እሺ ቤተሰብ፣ እንታይ ኢና ንሰምዕ ዘለና? ንዓኻ ህዝቢ ኤርትራ ይቀትለካኒ፣ ህዝቢ ኤርትራ ይቀትለካኒ፣ ንዓኻ ህዝቢ ኤርትራ ክቀትለካ ትጽበ ተሎ ክስኳዕ ኢኻ። ክስኳዕ ኢኻ። ካሕሳይ በርሀ ድማ ኣባል ጽምዶ ኮይኑ መጺእኩም እንሆ። ጣቕዒት ንካሕሳይ በርሀ። እዚኦምን ካልኦትን ኣብዚ መደብ እዚ ክንከታተል ኢና። ንዓይ ምስ ውሽጠይ ዘየሳኒ ሓያል ክርክር ኣትሒዝክኒ፣ ኣይንፍላጣን ውሽጠይ ይብል ብፍላጣዩ ኣነ ይብል። እሺ ቤተሰብ፣ መጀመርታ ነዚ ቻናል እዚ ሓደሽቲ እንተ ደኣ ኮንኩም ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ኣይትረስዑ ኢኹም። መጀመርታ ኸዚ ሰብስክራይብ እናገበርኩም ላይክ እናገበርኩም እዚ ቪድዮታት ቀጽልዎ። እሺ ቤተሰብ፣ በቲ ፈላማይ ቪድዮና ንቕጽል ኣለና። ሰናይ ምክትታል። ስለዚ ሓደራ ህይወትካ ክትልውጥ ተደሊኻ ንስምዒትካ ኣይትጸበዮ፣ ስምዒትካ ኣምጻዮ። ንግሆ ከማን እኮ ክትስእ ኣይደልን ኢኻ። ንስራሕ ክትወፍር ኣይደልን ትኸውን፣ ከተጽንዕ ኣይደልን ትኸውን። ሓደራኹም ስፖርት ጂም ክትከይድ ኣይደልን ትኸውን። ኖ፣ ስምዒትካ ኣምጻዮ። ስምዒት ባዕሉ ይመጽን እዩ። ሓንጎልና ንሓድሽ ነገር ኖ እዩ ዝብል። ስለዚ ኣገድዶ። ጉያ ንባዕሉ፣ ኣነ ንባዕለይ ደቅስ እንዶ ቁሩብ ተጸመም፣ ጽባሕ ትጎይ ይብለኒ። ኖ ኢለ እብገስ። ምስ ተበገስኩ ንድሕሪት ኣይመጽን እየ። ንግሆ ብድድ ምስ በልኩ ካብ ዓራተይ ተመለስ ኣይመጸንን እዩ እሞ ስምዒትካ ኣይትጸበዮ። ስምዒትካ ኢሳያስ ኣፈወርቂ ሰበይቲ ኣላቶ? ኣንቲ ኢሳያስ ኣፈወርቂ ዶ ሃገሩ ዘይንፈልጦ? ኣብ ምንታይ ሃገሩ ከማን ኣዕሊልና ኣይፈልጥን። ጭንቀት ኣሎ እዚ፣ እዚ ኪንግ ክገብሮ ዝሓሰብኩ ሰብኣይ እዚ ጭንቀት ኣሎ። እዚ ሰብኣይ እዚ ጭንቀት ኣለዎ። ሸላ ኸኣ ኢለ ኸኣ ዕልል ኢሎም ገለ ኢሎም። እንታይ እዩ ሸላ? በቃ እዚኦም ቀደም በቃ ጭንቀት ስለ ዘለዎም ተሰደዱ እዮም ገለ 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 ኢሎም። ወላ ተጨኒቖም ስለ ዝኾነ ክተሓዞም ኣይክእሉን እዮም። ገለ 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 ኢልዎም ገለ ገለ ኢሎም። ሰሚዕካ ዲኻ? እዚኦም ሓሰውቲ እዮም። ኣንዳላ ሰብ ኢልኒ እምበር ኣንዳ ይሰማዕኮና፣ እቲ ዜና ይሰማዕኳ መርዓ ነርኒ፣ ኣነ ካልእ መርዓ ነርኒ። ወላ ዶናልድ ትራምፕ ሲ፣ ዶናልድ ትራምፕ ባዕሉ፣ ፕሬዚደንት ዶናልድ ትራምፕ ሲ፣ ቤተሰቡ ሲ ጀርመናዊ እዮም። ዶናልድ ትራምፕ እንታይ ድዩ? ሃገር ዶ ኣይኮነትን? ኖ፣ ዶናልድ ትራምፕ፣ ፕሬዚደንት ዶናልድ ትራምፕ ሲ፣ ኣቡ ናይ ቅድም ኣቡ ሲ ጀርመናዊ። ኣነ ኮፍ ኢለ ክመሃር ኣለኒ። እሞ ጀርመናዊ፣ ሕጂ ናይ ኤሮፓ ኣነ ዘመሓድር እምበር ናይ ኤርትራ ኣይኮንኩን። ሕጂ ናይ ኤርትራ ናይ ኢሳያስ ኣፈወርቂ ጸገም ኣላቶ ከምዚኣ። ሕጂ ክዕልል እንከሎ ጸገም ኣላቶ። ኣብ ምዕራብ ፈልጠካ ርእሲ ድዩ? እ? ፈልጠካ ድዩ? ንዓዳ ኣይፈልጥን እምበር እንታይ ከም ዘይፈልጠና ኢሳያስ ኣፈወርቂ። ሎሚ ኢሳያስ ኣፈወርቂ ብዛዕባ ኤርትራ ካልኣይ ክፋል ናይ ዝሓለፈ ኢንተርቪው ክዛረብ ምዃኑ ተሓቢሩ ነይሩ። እቲ ኢንተርቪው ድማ ልክዕ 1 ሰዓትን ፈረቓን ገይሩ ኣሎ። ካብዚ 1 ሰዓትን ፈረቓን ዝነበረ ነጥብታት በብሓደ ሒዘልኩም መጽየ ኣለኹ። ነቶም ሃካያት ወይ ድማ ነቶም ምሉእ ምርኣይ ዝሰልችወኩም ንምትሕብባር ማለት እዩ። እቲ ላይክ ምግባር ግን ኣይትረስዑ። ቀዳመይቲ እታ ፍርቂ ሰዓት ብዛዕባ ጉዳይ ሱዳን እዩ ተዛሪቡ። ፍርቂ ሰዓት ብሱዳን ምስ ተዛረበ ናብ ቁጽሪ 2 ብዛዕባ ሃገርና እዩ ሰጊሩ። ብዛዕባ ሃገርና ዘሎ ሕጽረታት ድማ መጀመርያ ናይ ማይ ጸገም ከም ዘሎ፣ ነዚ ድማ ንክፍወስ ክስራሓሉ ከም ዘለዎ፣ ዲጋታት ኮነ ሓጽብታት ብዙሕ ነገራት ሓጋዚ ዝተባህለ ነገር ክስራሕ ከም ዘለዎ ሓቢሩ ኣሎ ማለት እዩ። ሳልሳይ ሕጽረት ናይ ኤሌክትሪክ ከም ዘሎ፣ ኤሌክትሪክ ድማ ከመይ ኢልካ ኩሉ ህዝቢ ብሓንሳብ ናይ ኤሌክትሪክ ሽግሩ ክፍትሓሉ ይኽእል፣ ክስርሓሉ ከም ዘሎ እውን ሓቢሩ ኣሎ። ራብዓይ ሕጽረታት ናይ ኣባይቲ፣ ናይ ገዛውቲ፣ ብፍላይ ሕጽረታት ናይ ገዛውቲ ከም ዘሎ ሓቢሩ ኣሎ ማለት እዩ። ንእግረ መንገዲ ኣብዚኣ ዝገረመትኒ፣ ኣብ ኤርትራ ገዛውቲ ምስራሕ ተኸልኪሉ ነይሩ ነዊሕ ዓመታት። ስለዚ ነዊሕ ዓመታት ገዛ ምስራሕ ከልኪልካ ከመይ ኢልካ ኢኻ ኣብ ኢንተርቪው መጺኻ እዛ ገዛውቲ ውሒዱ ኣሎ ክትብል ትኽእል ማለት እዩ። ናብ ሓሙሻይ ሰፊሕ ዝተዛረበሉ ጉዳይ መጓዓዝያ ኮይኑ፣ ኣብ ኤርትራ ብጣዕሚ ሕጽረት ናይ መጓዓዝያ ከም ዘሎ፣ ሽግር ናይ መጓዓዝያ ከም ዘሎ፣ ብሰንኪ ድማ ናህሪ ዋጋታት ከም ዘሎ ገሊጹ። ንኣብነት ከም ዝገለጾ፣ ካብ ሃይኮታ በጊዕ ብ700 ተገዚኣ ኣብ ኣስመራ ሽሕን ገለን ትሽየጠሉ ጠንቂ እቲ መጓዓዝያ ሽግር ስለ ዝኾነ እዩ። ካብ ጋሽ ባርካ ባነና ተጻዒኑ ናብ ኣስመራ ክሳብ ዝበጽሕ ከም ዝጨፋለቕ ብዙሕ ሽግር ከም ዝረክብ እውን ገሊጹ ኣሎ ማለት እዩ። ተዘይኣሚንኩም ኣብ ዩቱበይ ክገብሮ ስለ ዝኾንኩ ኣብ ዩቱብ ከዓ ምሉእ ትሕዝቶ ኩሉ ግዜ ስለ ዘሎ ኣብ ዩቱብ ስገሩ ኢኹም እታ ጸብጻብ ኣላ ማለት እዩ። ካልእ መኣስ ክፍታሕ ይኽእል እሞ እዚ ጸገም ናይ መጓዓዝያ መኣስ ይፍታሕ ምስ በልዎ፣ ማለት ቀሊል ነገር ኣይኮነን፣ ብንጹር ክንዛረብ ከዓ ኣይንኽእል ኢና። ካብ ኣስመራ ናብ ራማ፣ ካብ ኣስመራ ናብ ዛላምበሳ፣ ካብ ኣስመራ ናብ ጋሽ ባርካ ክሳብ ተሰሪሑ ዝውዳእ ግዜ ክወስድ ይኽእል እዩ ብምባል ሓቢሩ ኣሎ። ኣብ መጠረሻ ብዛዕባ ናይ ኢትዮጵያ ኲናት ዝበሃል ከም ዘይደልዩ፣ ኤርትራ ኲናት ከም ዘይትብህግ፣ ኢትዮጵያ ትገብሮ ዘላ ንኲናት ነገር ከኣ ክተቋርጾ ከም ዘለዋ ንኢትዮጵያ ሓቢሩ ኣሎ ማለት እዩ። ናይ መጠረሻ ዘሕለፋ መልእኽቲ ብዛዕባ ናይ ዜና እዩ። ዜና ማዕከናት ዜና ኣብዚ ግዜ ኣገደስቲ ምዃነን ኣብ ማስ ሜድያ ድማ ክነጥፉ ከም ዝግባእ እዩ ሓቢሩ ዘሎ። ክቡራት ተዓዘብቲ፣ እቲ ዝተረፈ ከምቲ ልሙድ ኣብ ዩቱብ ኣለኩም፣ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። እወ ፋሚሊ፣ ንቐጽል ኣለና። ኸዝለ ሰብስክራይብ ና ላይክ ናገርኩም ናዚ ቻናል እዚ ቤተሰብ ምዃን ኣይትረስዑ። ኸዝለላ ቪድዮታትና ንቐጽል። በዚ እንድሕር ተቐጺልና፣ ካብ ጽባሕ ንግሆ ምርጫ እንድሕር ተተገይሩ፣ ህዝቢ ኤርትራ በዛ ዘለኻያ ዶ ይሕሸካ፣ ዋላ ኣካል ኢትዮጵያ ኮንካ ክትቅጽል፣ ኮንፈደሬሽን ኮንካ ክትቅጽል፣ ከም ድላይካ ክትሰርሕ፣ ከም ድላይካ ክትብል፣ ሓያላት ኮይና ክንብል ተልካ፣ እቲ ህዝቢ ብምሉኡ ኮንፈደሬሽን ክብል ይኽእል እዩ። በዛ ንሪኣ ዘለና ማለት እዩ። በቲ ሓደ ከዓ፣ ምስ 20 ገለን ዓመት ወያነ ወያነ ንብል ነርና፣ ወይ ኢትዮጵያ ኢትዮጵያ ንብል ነርና። 20 ገለን ዓመት ንዛረቦ ዝነበርና ረሲዕና ከዓ ምስኦም፣ ምስ ወያነ ርክብ ኣለዎም ተባሂሎም ዝተኣሰሩ ሰባት ኣለዉ። እንድሕር ናይ ብሓቂ ምስ ወያነ እንድሕር ማዕረ ክንድዚ ድብጻሕ ተኾይኑ፣ ማዕረ ክንድዚ ሓልዮትን ገለን ዝረአ ተኾይኑ፣ ነቶም ከምኡ ግዳያት ዝኾኑ ብይቕሬታ ክፍትሑ ኣለዎም። ዝመፁ ዘለዉ። እዚ ሕጂ ዘምፅኣልኩም ኣባል ፅምዶ ኮይኑ ዘሎ ድማ ኣቐዲሙ ንፅምዶ ዝሰርሐሉን ኣቐዲሙ ዕምቆት ሰላም ዝተረደአን ኣቐዲሙ ብተግባር ኣቤት ዝበለን ዓብዪ ስነ ጥበባዊና እዩ። ኣብ ታሪኽ ስነ ጥበብ ኤርትራ ኢሻራ ዘለዎ በሃር ስነ ጥበባዊ ካሕሳይ በርሀ ድማ ኣባል ፅምዶ ኮይኑ መፂኩም እንሆ። ጣቕዒት ንካሕሳይ በርሀ። ስምዓን ኣለወ፣ ስምዓን ኣለዎ፣ ሳላት ሓጎስ፣ ነጻነት፣ ሓርነት። ሰላም፣ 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 ሰላም። ሃባ ላምባ፣ ሃባ ነዳዲ፣ እዛ ጽምዶ እስከ ታወዲ። ሰላም ማለት እኮ ከርተት፣ ስደት፣ ዕግርግር፣ ሽበራ፣ ኲናት፣ ጥሜት፣ ምፍንቓል ኩሉ ኣትዩሲ ሰላም ይኹን ፍቕሪ ይኹን ከባቢና ማለት እዩ። ስለዚ ኣነ ኸኣ ንፍቕርን ሰላምን ትማሊ ጸሚደ እየ፣ ሎሚ ክጸምድ እየ፣ ጽባሕ ኸኣ ክጸምድ እየ። እዚ ተጀሚሩ ዘሎ ጽምዶ ኣብ መንጎ ኣሕዋት ህዝብታት ኤርትራን ትግራይን ኸኣ ኣነ ከም ኤርትራዊ ስነ ጥበባዊ ይድግፎ እየ እሞ ጽምዶ ብተግባር ኣብ ባይታ ይዕወት። ሰላም ንህዝብታት ኤርትራን ትግራይን ዓፋርን ኦሮሞን ኣምሓራን ንመላእ ብሔር ብሔረሰባት ኢትዮጵያን ንመላእ ቀርኒ ኣፍሪቃን ኣፍሪቃን ንመላእ ዓለምን ሰላም ንኹሉ ብኹሉ ዓወት ንሓፋሽ። መጓዓዝያ ሓራድ ድማ ዙር ጽምዶ ጽዒና እንሀት እሞ ጣቕዒት ንመጓዓዝያ ሓራድ። ኣነ ንልፍዓተይ ንሕልፎ ንልፍዓተይ ንህዝቢ ትግራይ ክቐትሎ ከማን ኣለዎ። ንዓኻ ህዝቢ ኤርትራ ይቀትለካኒ፣ ህዝቢ ኤርትራ ይቀትለካኒ፣ ንዓኻ ህዝቢ ኤርትራ ክቀትለካ ትጽበ ተሎ ክስኳዕ ኢኻ። ክስኳዕ ኢኻ፣ ምስ ተሰኳዕኻ ኸኣ ኣብ ደይ ትወጽእ። ሽቲ፣ where is ዓውሊ ዝዛረብ? I don't know. I don't know ዓውሊ ዝዛረብ፣ where is ዓውሊ ዝዛረብ? I don't know። ተኾንኩ እንታይ ማለት እዩ? ብኮንፊደንስ፣ ብኮንፊደንስ፣ ብኮንፊደንስ። ስለዚ ትማሊ መጠንቀቕታ ተዋሂብካ ኣለኻ፣ በታ ኣብ ልዕሊ ኣቦ ማዕበል ዝገበርካያ። ካብ የምጽኣቶ ሞኒካ ትብል ትህሉ፣ ኣየ ኣምሓራ ካብ ሰላጣዊት። ስረይ ነዊሕ፣ ሰራዊተይ ብዙሕ፣ ስረይ ነዊሕ። ረዲእካ ንዓውሊ ዝዛረብ። ስለዚ ሕጂ እስኻ ፖለቲካዊ መርገጽኻ፣ ውሽጥኻ ዓባይ ትግራይ ጌርካ ብሃይማኖት ገለመለ፣ እቲ ሃይማኖት ኣብኡ ኣተኣታቲኻ ገለመለ። መን ሓሪፍ መሪፍ፣ መን ሓሪፍ መሪፍ። ስራሕ ጥራይ ከዳሚ እናተጸፋዕካ ክትሰርሕ ኢኻ። ሕጂ ኣነ ምባል እኳ ምልሰልና እኳ ነይሩ ደቂ ኤረይ፣ ምልሰልና እዩ ነይሩ። ኣነ ምባል ገለመለ፣ ኣነ በሊ፣ እንታይ ኣነ ነብል ታሪኽ ኣለካ፣ ኣነ ሸኻልተካ መኪንኡ ተሸኽለት። ከምዚና ንሕልፍ ዘለና፣ ከምዚና ንሕልፍ ዘለና፣ ምስቲ ዋግኡ ዝኸፈለ ክንደይ ወራራት ኣምኪኑ ዝመጸ እስኻ ሓንቲ ትሰርሕ ኢኻ ዘለኻ። ውሽጥኻ፣ ካሊእ ውሽጥኻ ጽልኢ ህዝቢ ኤርትራ ኣለካ። ጉዳይ ትግራይን ትግራይን እዩ ሕማምካ። ስለዚ ብልፍዓተይ ጌርካ ንህዝቢ ኤርትራ ክተላምዶ መን ክግደሰልካ? ቀባቢልና ክቐድር። ኣነ ቀዳማይ ቆብ ኣቢለካ ኣለዉ እኳ፣ ገዚ ህዝቢ ዝዓብል ዝሰርሕ፣ ኣቕሎ። እወ ፋሚሊ፣ ንቐጽል ኣለና። ኸዝለ ሰብስክራይብ ና ላይክ ናገርኩም ናዚ ቻናል እዚ ቤተሰብ ምዃን ኣይትረስዑ። ኸዝለላ ቪድዮታትና ንቐጽል። ሰላም፣ ሰላም፣ ሰላም። ከመይ ኣለኹም? ደሓን ዲኹም? ዝኾነ ሰብኣይ ትክክል መውፅኢ ኣይሰድን። ኢና ኣለና። ኢና ኣለና ኣብ መስመር። ሰላም ነቶም ኣሕዋተይ፣ ኣባላት ብርጌድ ንሓመዱን ካልኦትን። ናይ ትማሊ ዝነበረ ኦፕሬሽን ጅግንነትኩም፣ ስብነትኩም ኣርኣኹም ኣብ ነፃነት። ምናልባት ሓደ ሓደ ጌጋታት ቀፃሊ ሃይሊ ይቅር ይበሃል። ሰላም፣ ሰላም፣ ከመይ ኣለኹም? ከመይ ትኾኑ? ኣይበልና እንዶ፣ ኣይበልና እንዶ። ሕጂ፣ ቅድሚ ሕጂ ቪድዮ ሰሪሐ ነይረ፣ ጆን ብላክ ቀልጢፉ ክወጽእ እዩ። 5 ዓመት ብዙሕ ኣይኮነን ኢለኩም ነይረ። ወጺኡ ኣሎ፣ 5 ዓመት ተፈሪዱ ወጺኡ ኣሎ። ሕጂ ዌልካም ባክ ክንብለካ ንደሊ ኣለና ማለት እዩ። ብሽም ምንቅስቃስ ሓርነት፣ ካብ ኣባላት ናይ ደቂ ኩናማ ናታን ማለት እዩ። ዌልካም ክብለካ ይደሊ። And then, yeah, ንስኻ ንምውፃእ ብጣዕሚ ተሓጒስና ኣለና። እንታይ ክብለካ ደሊ፣ ዌልካም፣ ዌልካም ባክ። ከምቲ ዝበልኩዎም ጋይስ፣ ኣብ ኤውሮፓ ለይትን ቀትርን 24 ኣወር ስለ ዝቆፅርዎ፣ ለይትን ቀትርን ስለ ዝቆፅርዎ፣ ቀልጢፍካ ክትወፅእ ብዙሕ ነዊሕ ዓመታት ስለ ዘይትእሰር ወፂኡ ኣሎ። He's a hero። እዚ ጅግና እዩ። ንፉዕ ተቓላሳይ እዩ። ሕጂ ኻ ዌልካም ባክ ክንብለካ እንደለና። Soon, we will see you soon on TikTok, so we can have a conversation innit? Yeah, ሕጂ ዌልካም ባክ ክንብለካ እንደለና። እንኳዕ ሓገዘኩም ብሉ ሬቮሉሽን። ኣነ ብሉ ሬቮሉሽን ኣይኮንኩን እንዴ፣ ግን እንኳዕ ሓገዘኩም ይብለኩም ደሊ። I hope እቲ ቃልስኹም ኣብ መንጎ ዝተበላሸ ዝነበረ ኩሉ ክዓርየልኩም ኢሉ ተስፋ ይገብር ማለት እዩ። ፒስ። ትማሊ ከኣኒ፣ ትምሓሊ ኣብ ሓደ ዓቢ ገዛ ተጸዊዑ መጠንቀቕታ ተዋሂቡ በዚኣ ናይ ኣቦ ኣወል፣ ናይ ኣቦ መሽሙ። ካብ የምጽእ ደኣ ዝኽእል፣ ዓብ ልሳነ፣ ካብ የምጽእ ዝኽእል ኣብ ገሪምካ ዶ ዘሪእት ክለኺ ፍሉጥ። ዘሪእት ክለኺ። ከም ድሌትኪ ከድኪ፣ መሽክን ሰብኣይ ኣጸጊዕኺ ቪድዮ ዝሰኣልክዮ፣ ትማሊ ተጸዊዕኪ መጠንቀቕታ ተዋሂብኪ ዓብ ልሳነ። ኣበይ ተዋሂብኪ ትፈልጢ ኢኺ? ኣብዚ ምትንታን ኣየድልየንን እዩ። ኣንቲ ምሽትኽ፣ ምስትኽ ዕስዕስ፣ ወዲ ሽረ። ስለዚ ኣባላት ጽምዶ ብሙሉኣትኩም ተዛሪብኩም፣ ቴንክ። ወላ ወጣባ ኣብዚ ሕጂ ቫልዩ ክብሎ እየ። ወጣባ መዓረይ ከማ ተዛሪብካ፣ I love you so much፣ ኳዕ ከይተዛረብካ ትም ኣይበልካ። ኣነ ማሓኾርኩኻ ነይረ። ሕጂ ወጣባ ከማን መሊሱ እዩ። ኣነ እንታይ ሕጉሰኒ መሲልኩም ደቂ ኤር? ንወጣባ ሓኹሮ ጽቡቅ ገብር ከሎ ከኣ ንእዶ። ቀዋሚ ጽልኢ ብለይና። ፈቶ ህዝቢ? ፈለጠ፣ ሰሪ ከማን ክትሓትት ክትክእል ኣለካ ኢልዎ። ወጠቢብ ከምኡ ኢሉ ትማሊ። ወጠቢብ ከ ናይ ብለን ሕጂ ወጣባ ከምኡ ኢልዎ ትማሊ። ሰሪ ክትሓትት ኣለካ፣ ዝጸወታ የለን ኢሉ። ግን መን ምስ ጀመሮ? መን ምስ ጀመሮ? እዚ ጅግና፣ ጅግና ዝሓውና መን ጆርጆ ድራር መጀመሩ ከምዚ ኢሉ። ስለዚ ማዕበል ክፍላይ ጸብሒ ዝኾነ ወረ ኣለኒ። ትማሊ ኣብ ሓደ ዓቢ ገዛ ተጸዊዑ ዓው ኢሉ ዝዛረብ ናይ ኣቦኻ ኣይፈለጡን ነይሮም። ካብዚ ብመልክዕ ቪድዮ ተሰዲዱ እቲ ዝገበሮ ኩሉ ኣብኡ ኣብ ኢዶም ምስ በጽሐ ጸዊዖም መጠንቀቕታ ሂቦሞ ንዓው ኢሉ ዝዛረብ። ዓው ኢሉ ዝዛረብ ኣበይ መጠንቀቕታ ተዋሂብካ ትፈልጥ ኢኻ? ሞኒካ ይትሓረካ ዝተናጠወት ትበሃል ኣነ። ፈልጥ መዓረይ። እስኻ ስጋብ ትቕበር ከኣኒ እዚ ትሰርሖ ዘለኻ ነኸድመካ ኢና ዘለና። ወዲ ሽረ ስለ ዝኾንካ ኣብ ኤርትራ እስኻ ከዳሚ ኢኻ። ክትክድም ኢኻ፣ ዝዛረብ ኢኻ። ምኽንያቱ ዋጋ ኣይከፈልካላን። ካብ ችካ ምእራይ ኣልዒሉ ሰብ ገይረካ ህዝባዊ ግንባር ክሰርሕ ተዲኻ ታሪኽ ኣለካ ዳ። ክሰርሕ እወ። እዚ ወሽው ስለ ዘይሓገዘና፣ ሳሙኤል ገብረ ኣዶናይ ስለ ዘይሓገዘና ሕጂ ዝሰርሕ፣ ተዓሲብካ ዝሰርሕ ወዲ ሽረ። ተዲኻ ታሪኽ ኣለካ ዳ። ትሰርሕ ጽባሕ ንግሆ ግን ክስኩዕ ኢኺ። ክስኩዕ ኢኺ። ስለዚ ማዕበል ጸባ ስተ ደገፍቲ ናይ ማዕበል ኩልኻትኩም፣ ኩሉ ህዝቢ ኤርትራ በታ ኣብ ኣቦ ማዕበል ዝገበራ ናቱን ሓላፍነት እያ ነይራ። ጸዊዖም፣ ዓበይቲ ሓለፍቲ ጸዊዖም ትማሊ ፈጥፈጥ ኣቢሎሞ። ፈጥፈጥ ኣቢሎሞ። ሕጂ ሽጣራ በዓል እዚኦም እቶም ቀንዲ ኤርትራውያን ተዛሪቦም እዮም። ተዛሪቦም ወፂኦም ገለመለ ብዛዕባ እዚ ልምዓተይ፣ ልፍዓተይ ዶ ልምዓተይ ሬሳ ናይ ኤድስ ታፔላ ዝገበሮ፣ ዝገበረና፣ ዝበለና ኩሎም መሊሰ ምስ መለሰን መጺኻ ማሲ ልዕቀት ናይ ህዝቢ ኤርትራ ከም ዘለዎ ዝዓው ኢሉ ዝዛረብ፣ እዚ ኮርማ ሓጺር ዕምሪ ዘለዎ ክስኳዕ ምዃኑ ዝነግረኩም ዘለኹ፣ ብኮንፊደንስ ዝነግረኩም ዘለኹ፣ እ? ንዕቀት ኣብ ልዕሊ ህዝቢ ኤርትራስ ከም ዘለዎስ ሕጂ ክትርኢ ክትፍትኑ ኣለኩም። ክትፈልጡ ኣለኩም። ህዝቢ ኤርትራሲ እዚ ዓው ኢሉ ዝዛረብ ኣብ ልዕሌኻ ንዕቀት እንታይ ኣለዎ? ኩሎም ኣባላት ጽምዶ እንዳደገፉሲ በንጻሩ ከማንሲ መጺሲ ኣነ ንልፍዓተይ ንሕልፎ ንልፍዓተይ ንህዝቢ ትግራይ ክቐትሎ ከማን ኣለዎ። ንዓኻ ህዝቢ ኤርትራ ይቀትለካኒ፣ ህዝቢ ኤርትራ ይቀትለካኒ፣ ንዓኻ ህዝቢ ኤርትራ ክቀትለካ ትጽበ ተሎ ክስኳዕ ኢኻ። ክስኳዕ ኢኻ፣ ምስ ተሰኳዕኻ ኸዓ ኣብ ደይ ትወፅእ። ሽትት። Where is ዓውሊ ዝዛረብ? I don't know. I don't know ዓውሊ ዝዛረብ። Where is ዓውሊ ዝዛረብ? I don't know ተኾንኩ እንታይ ማለት እዩ? ብኮንፊደንስ፣ ብኮንፊደንስ፣ ብኮንፊደንስ። ስለዚ ትማሊ መጠንቀቕታ ተዋሂብካ ኣለኻ፣ በታ ኣብ ልዕሊ ኣቦ ማዕበል ዝገበርካያ። ካብ የምፅኣቶ ሞኒካ ትብል ትህሉ፣ ኣየ ኣምሓራ ካብ ሰናጣዊት። ሱረይ ነዊሕ፣ ሰራዊተይ ብዙሕ፣ ሱረይ ነዊሕ። ረዲእካ ንዓውሊ ዝዛረብ። ስለዚ ሕጂ እስኻ ፖለቲካዊ መርገፅኻ፣ ውሽጥኻ ዓባይ ትግራይ ጌርካ ብሃይማኖት ገለመለ፣ እቲ ሃይማኖት ኣብኡ ኣተኣታቲኻ ገለመለ። መንሓሪፍ መሪፍ፣ መንሓሪፍ መሪፍ። ስራሕ ጥራይ ከዳሚ እናተፀማዕካ ክትሰርሕ ኢኻ። ምልሰልና እዩ ነይሩ። ኣነ ምባል ገለመለ፣ ኣነ በሊ፣ እንታይ ኣነ ዘብል ታሪክ ኣለካ? ኣነ ሸኻልተካ መኪኑ ተሸኽለ። ከምዚና ንሕልፍ ዘለና፣ ከምዚና ንሕልፍ ዘለና፣ ምስቲ ዋግኡ ዝኸፈለ ክንደይ ወራራት ኣምኪኑ ዝመፀ እስኻ ሓንቲ ትሰርሕ ኢኻ ዘለኻ። ውሽጥኻ ካሊእ፣ ውሽጥኻ ፅልኢ ህዝቢ ኤርትራ ኣለካ። ጉዳይ ትግራይን ትግራይን እዩ ሕማምካ። ስለዚ ብልፍዓተይ ጌርካ ንህዝቢ ኤርትራ ክተላምዶ መን ክግተሰልካ? ቀባቢልና ክቐድር። እሺ ፋሚሊ፣ ሎማዓንቲ ዝሓዝኩም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሙ ሓደሽቲ ቪድዮታት ሒዘልኩም ክምለስ እየ። እስካብ ሽዕቱ ሰብስክራይብና ላይክ ምግባር ከይትርስዑ ኢኹም። Peace out.